How old are you? How old are you? ኢድኩም ኣልግስለይ። ውይ፣ ጽቡቕ ወዲ። ኣትኽዲ፣ ዋ። ቀዳማይ ነገር ንስኻ ይትምጥን እየ፣ እንታዋ ከዓ ንዓይ ዝርኢ ዘሎ። ንኹላ ከንከርክበልክን ይኽእል እየ። ኣረጊት ከለኻስ መንእሰይ። ዋና መርዘን ናይ ህዝቢ ትግራይ ኣብ ቤተ ክርስቲያን ዘለዉ መመሓደርቲ እዮም። ህዝቢ ረእረኻትኩም ጠስሚ ዓድና እየ፣ ጾም ኣትሎ ካለማዓንቲ ዝንብል ብላኒ እትና ዛገርያ። How old are you? How old are you? ኦኬ፣ ንምንዛ። እንታይ እዚ? ሰላም ሰላም፣ ሃመን ኢኹም ናይ ቃንጪ ሓቂ ዩቱብ ቻናል ተኸታተልቲ። ንሎማዓልቲ እውን ሃም ዝተለመደ ዘምህሩን ዘዘናግዑን ፕሮግራማት ሒዝና መፂና እኔና። ነዚ ቻናል እዚ ሓደሽቲ ዝኾንኩም ላይክ፣ ሳብስክራይብ ብምግባር ጀምርዎ። ሰናይ ምክትታል። እንታይ እዚ? How old are you? How old are you? ኦኬ፣ ንምንዛ። ወራፊትን በቃ። ወራፊትን። How old are you? ኦኬ፣ ንምንዛ። ዋ። እሺ፣ ቫላንታይን ደይ እንደምን ኢልካ ብለይ ወጪ ምስ ሓለፍካያ? እሺ። ጓል መደፈራ፣ ንብቕ ሓዲራ፣ ጓል መደፈራ። በሎ፣ ከመይ ዝበልካ ደነዝ ፈዛዝ ኢኻ ኣንታ? ሰራሕተኛታት እየ ጠጠው ኣቢለ። ተን ሰለስተ ኤሌክትሪክ መኪና ገዲፍካ፣ እታ ሓንቲ ጸላም መኪና ኣምጻያ ይብለካ ኣለኹ። መኪና ዲኻ ዘልካ? ኮረይ። ግዕንን ኢልካ ፍጥጥ ኢልካ እናሃለኻስ ግን ሽኮር። ክብልዐለይ። ኢድኩም ኣልግስለይ። ውይ፣ ጽቡቕ ወዲ። ኣትኽዲ፣ ዋ። ቀዳማይ ነገር ንስኻ ይትምጥን እየ፣ እንታዋ ከዓ ንዓይ ዝርኢ ዘሎ። ንኹላ ከንከርክበልክን ይኽእል እየ። ኣረጊት ከለኻስ መንእሰይ። ኖ፣ ኖ፣ ንሱ እኮ ንዓይ ዝርኢ ዘሎ ኣበይ እያ ነይራ እዚኣ? ውይ፣ ኣነ ይሕሸክ። ሽኮር። እወ። ምሳሕ ይሕሸካ ምሽ? ወፍ ሲስተረይ። ቀዳማይ ነገር ቀዲመኪ እየ። ካልኣይ ነገር ድማ ንዕኡ ይትምጥን ኢኻ። ዋ፣ ንዕባ። ግደፍ እባ። ቀዳም ሰብ። ኧረ በዛኽን ላብዚ ላብዚ ኢልክን ከይትቀትሎ። ሶሪ፣ ሶሪ፣ ሲለ ከርከብክን። ዓሙና። ካን ዓሙና እየ፣ ኣምፅኣ እታ መኪና። ካብኡ ድማ እየ ዘለካ ዓሙና። ተንስረያ ልግብ ልግብ ብለለይ ይብለካ። ኣሎ። ሕዚ ኸልኮን እየ ስፊ ስፊ ኣቢለ። እዚኣ እታ መኪና? እወ፣ እዚኣ እታ መኪና። ክስታይ ቀልጢፍክን ባይ ትፍረዳ፣ ኒኩለስ እኮ እኒኣ። ኒኩለስ? እወ፣ ኒኩለስ። ኧረ፣ እሺ። ሄሎ፣ ሃሎ፣ ሓታሰይ፣ ሓታስ፣ ሄሎ። ሄሎ፣ መጭንቐይ። ወይ። ኣቶ ቀሳር፣ ከመይ እኒኻ? እስከ እኖ ሓሚየ፣ ሓዳሰይ ትማሊ ዶ ባታላይን ደይ ነይሩ? እወ ነይሩ፣ ሓሊፉ እኮ። እታ ናይ ትማሊሲ ኣይተረድአህንን። ንድገማ ዶ ከም ሓሳብ፣ መቸም ከም ኮሚቴ ከማኽረኪ ኢለ ደዊለ። ዋይ፣ ንድገማ፣ ኣነ ዳኣ እንታይ ስራሕ እኒአኒ ድዩ? ኣሰይ፣ ኣብ ኣንክ ንኸሲ። ኣይ። ፍየር ተመጸ ሓራሪ፣ ስጦታ ተመጸ መኽሰሪ፣ እሺ። ሰብ ተመጸ ተቐያሪ። እሺ። ዋ፣ ታቲክ ኢኺ እባ በይንኺ ለይትነብሪ። ቫላንታይን ደይ እናበልኺ ፍቐዶ እቲ ዘሪ። ዋይ ፍቕሪ። ህዝቢ ረእረኻትኩም ጠስሚ ዓድና እየ፣ ጾም ኣትሎ ካለማዓንቲ ዝንብል ብላኒ እትና ዛገርያ። በዓልቲ ገዛኹም ሃምዚ ግብላ ጥስም ታብለትኩም፣ እ? ኣቶም ኣሹን፣ እንደ ሰበይትኩም ጥራሕ ተይኮነ ዶ ባዕልኩም ለጥስም ላበልኩም። እምቤትና ብደንብ ማጣስማና። ኣሕዋተይ፣ ብሩክ ጾም ይግበረልና። ኣሜን፣ ኣሜን። ኣቤት ጨጉሪ ድጸናሕኻ ቀደም ጀብጀብ። ኣቤት ድጸናሕኻ ጀብጀብ፣ ኣቤት። ኤይ፣ ሕዚ መለይ ጸጉርኩም። ድጸናሕኻ ጀብጀብ። እስኪ። ዋይ፣ ዋይ፣ ዋይ። ጸጉሪ ሕዝኩ፣ ጸጉሪ ለቆለ እኮ ይመስል። አ? ይበል፣ ይበል፣ ይበል። ኣቤት ጋዕሲ፣ ኣቤት ጋዕሲ፣ ኣቤት ጋዕሲ። ኣይ ጋዕሲ ወዲ። ኣሕዋትና ብሩክ ጾም ይግበረልና፣ ብሩክ ጾም ይግበረልና። ኣሜን፣ ኣሜን። ኣትላበይ በል እስኪ ወይዘሪት። የስ፣ የስ፣ የስ። ኣቲ ንእሽተይ እያ፣ ንእሽተይ በርገር እያ። ንእሽተይ በርገር እያ። ዋ። ጨለ። ኧረ በስመ አብ። እዚ ዝቐንስ፣ እዚማ፣ ካብዚ ኣክስርኩም ግን፣ እ? ጠስሚ ኣክስርኩሞ። ጸጉሪ ለይብልኩም ስቕ ኢልኩም ኣብ መላጣ ትገብሩ፣ እ? ጸጉሪ ለለና ህንደይ፣ እዚ ኩሉ ጸጉሪ ሒዝና ምንም ከይገበርና ንስኹም ጥራሕ ጸጉሪ ህንዲ ትገብሩ፣ እ? እሺ። ዋይ መኪና ዘይትፈትዮ ፋራ ሰብኣይ ገጢሙኒ። እሺ። ኧረ ማኪና። ዘውር። ኣታ መንገዳ መንገዛ ነዳጅ ነዳጅ ኸውን ሳምንሳ እያ። ዘራ መሆነ። ቦሚትካ ዲታ? ኣታ ነኻሳይ። ፍትፍት ዲኻ ኢልካ? እንታይ ቦሚትካ? ሃውል፣ ሃውል፣ ጽቡቕ ሪና ብዙ መስኮት ንጉሕፎ። ሃውል፣ ሃውል ንጉሕፎ ብዙ መስኮት። ኣቱም ሃውል ንጉሕፎ ብዙ መስኮት። ከላ መኪና ኣባላሽማ። ኣቱም ሃውል፣ ሕጸብ ሎሚ። ሃውል ጉሕፎ። ደሩተ እዩ፣ ደሩተ። ስራ ሳይ ኻል ስሩ ገስረጥ ኢኻ። ዋ። ለመፈመስ ዋይ። ለመፈመስ፣ ለመፈመስ ብለህ የምትወድቀው የምትሉኝ ሰዎች ገና እወድቃለሁ። ምን አይታችሁ? ገና፣ ገና። ንምፍማስ ኢልካስ በቃ፣ ጸድፍ። ህይወትካ ተሰኒኻ ኸ? ባይ ዘ ወይ ብጣዕሚ ሓደጋ ማለት ንህይወትካ ሪስክ ምውሳድ ናብ ለይኮን ነገር ለ ክወስደካ ይኽእል እዩ። ንፍማስ እኒ ክትፍለጥ ኢልካስ ያው ብጻዕሪ ብስራሕ እኮ ትፍለጥ ትኽእል ኢኻ፣ ያው ብደንቢ ጻዕራም እንተኾይንካ ማለት እዩ። እምብላይ። ዋይ። እምብላይ። እንታይ እዚ? ዘና ፋሽን ሓድሽ ብራንድ ዝኾነ ንብረት ኣእትዩ ንሃለይሲ ካብ ገዚ ኦ፣ ስፖንሰር። ካብ ኸሊ እምብላይ እገዚ ዘና ፋሽን እዋይ እየ ልኽደን ኩሉ ዓይነት ንብረታት እኒኦ ብራንድ ብራንድ ዝኾነ ንብረታት ጫምኡ ስርኡ ኬፉ ንደለኹምዎ ዓይነት እኒኦ ለወዳት ይኹን ለጓላት ይኹን እናመረጥኹምሲ ዘና ፋሽን ሃማየ ሕንቁሽቁሽ በሉ ኣብ ኸሊ ኣይገዝኢ ዘና ፋሽን። ኣድራሻ 17 ቀበሌ ጃቫ ካፌ። በስመ ኣብ፣ እንታይ ዓይነት ኣድቨርታይዝ እዚ? እዛ ሓዳሽ በቃ፣ ሓዳሽ ለይተበልዐታ ኣድቨርታይዚንግ እያ እዚኣ። እዛ ሕድሪ ኣያታትኩም ከይተዕብሩ እሺ። ትብል ዘላ ቃል ከይትሽወዱ። ኣያታትና ንበሩልና እምበር ሰዓቡና ኣይበሉና ድዮም? ክንነብር እዮም ተሰዊኦም። ንሕና ክጥዕመና እምበር ፍቖዶ ስደት ፋሕ ጭንግራሕ ንወፃኢ ኣይተሰውኡናን እዮም። ትግራዋይ ኣብ ኣዲስ ኣበባ ደሎ ብብዝሒ ዝልምን ትግራዋይ እኮ። ትግራዋይ ጥራሕ እኮ እዩ ኣብ ኣዲስ ኣበባ ልምን ደሎ። ከምኡ ክትከውን ትግራዋይ ኣይተሰውእን እዮም ኣያታትካ። ስደት ብክልተ ስደት ብክልተ ዓሳ ይብላዕ ኣሎ ትግራዋይ፣ ብባሕሪ የመን ይኹን ብሊብያ። ጅግና ህዝቢ ይብልዎ። እሺ፣ ጅግና ህዝቢ ይብልዎ። ልሞት ተሰላፊ ሰላም ለይምልከቶ፣ ወንበር ለሃዎ ለይምልስ ሕቶ፣ ደቆ ወፍዩ በይኑ ልቓረየ፣ ትሊኽ ትብል ትንፋስ ሞት ላትጸበየ፣ እዚ ጅግና ህዝቢ መጠበሪት ቃል ደም እትጎስዕ፣ ደቅኻ ወሲዱ ሰላምካ ለረስዕ እዩ መራሒኻ። ህዝበይ ሕማምካ ፍለጥ ቁስልኻ ኣሕዊ፣ ኣብ ውሽጥኻ እዩ ዘሎ ንደገ ይተእዊ። ብቁርዲድ ቆሲሉ፣ ብቆማጤን ማሲኑ፣ ድዲት ከሎ ፈውሱ ከይወጽእ ካብ ጭንቂ፣ ኣብ ጉያ መዓሉ ከጥፍእ ንቁንጪ። እወ፣ ኣብ ሞት ልጀገነ ለይነብር ኣብ ምንባር፣ ኣብ ጦርነት ጥራይ ኮይኑ ናትና ምሕባር። ሚስጥር ድኹም ጎኑ ግዲ ፈሊጦሞ፣ መሰለይ ልኸይብል ጅግና ህዝቢ ይብልዎ። ዋና መርዘን ናይ ህዝቢ ትግራይ ኣብ ቤተ ክርስቲያን ዘለዉ መመሓደርቲ እዮም። ፍርቂ ህንጻ ገብረ ኪሮስ ዝኾነ ቃልሲ ኣይተካይዱ። ሓንቲ ዩኒቨርሲቲ ተመራማሪ ፕሮፌሰር ከም ዘድልያ፣ ሓንቲ ቤተ ክርስቲያን እውን ብጣዕሚ ዝመራመሩ ሊቃውንቲ፣ 20 30 ዓመት ዝተምሃሩ ሊቃውንቲ፣ 3 4 ሽሕ እናሃብኩም፣ ንስኻትኩም ግን 180 ሽሕ ደመወዝ ኣይትውሰዱ ኢና ንብሎም። ንመቃብር 45 ሽሕ። ኣበይ ደኣ ክንቅበር? ስለዚ መንግስቲ ብናጻ ይዎም እቲ መሬት። ቤተ ክርስቲያን ዝሓዞ መሬት ቀሊል ኣይኮነን። ገፊሕ እዩ ማለተይ ኣይኮነን። ካብኡ ንላዕሊ እውን እንተዝወሃብ ኣነ ብቲ ናተይ እምነት ደስተኛ እየ። ግን ኣብኣ ከይንቕበር ይኽልክሉና። ግደፉ እዙይ ንብሎም። ንሓንቲ ዩኒቨርሲቲ ተመራማሪ ፕሮፌሰር ከም ዘድልያ፣ ሓንቲ ቤተ ክርስቲያን እውን ብጣዕሚ ዝመራመሩ ሊቃውንቲ፣ 20 30 ዓመት ዝተምሃሩ ሊቃውንቲ፣ 3 4 ሽሕ እናሃብኩም፣ ንስኻትኩም ግን 180 ሽሕ ደመወዝ ኣይትውሰዱ ኢና ንብሎም። ብጭቡጥ እየ ዝዛረብ ዘለኹ። ዶክሜንት እኒሀና፣ ካብ ባንክ ዘውፃእናዮ። 180 ሽሕ ሓደ ጳጳስ ይወስድ። ሓደ ጳጳስ 180 ሽሕ ይወስድ። ሓደ ስራሕ መካየዲ 163,645 ቅርሺ ይወስድ ኣብ ወርሒ። እዚ ብሰነድ ዘቕረብናዮ እዩ። ኣብዚ ግን ኣነ ለይርደን ነገርስ፣ እዞም ጳጳስ 180 ሽሕ ወርሓዊ ደሞዝ ተቐቢሎም እንታይ እዮም ክገብርዎ? ምኽንያቱ ሓደ ጳጳስ ዓለማዊ ለሓደገ እዩ። ምንም ውላድ የብሉ፣ ሰበይቲ የብሉ። ስለዚ ምናልባት ቤተሰብ ክህልዎ ይኽእሉ እዮም፣ ናይ ርሕቕ ለበሉ ቤተሰብ ገለ ክህልዎ እዮም። ግን ደቁ ስድራ ግን የብሉ፣ ኩሉ ነገር ለሓደገ እዩ ማለት እዩ። ስለዚ ንዓለም ሓዲጎስ በቃ ናብ መንፈሳዊ ህይወት ለኣተየ ሰብ 180 ሽሕ ምብላዕስ ንምንታይ ዕላማ? ብኻልእ ኣባላስ በቃ መንፈሳዊ እዮም፣ መንፈሳዊስ ሓዲጎም እዮም፣ ስቕ ኢሎም ዓለማዊ እዮም ለለዉ ማለት እዩ። እና ብጣዕሚ ይኸብድ፣ ብጣዕሚ ለፅልእ ማለት እዩ። ክቡራት ተኸታተልትና፣ ንሎም መዓልቲ ዝሓዝናዮም ፕሮግራማት ሃም ዝተኸታተልናዮም ይመስል ነይሮም። ንቐጻሊ እውን ብለምህሩን ዘዘናግዑን ፕሮግራማት ክሳብ ንመጽእ ሰላም ደሕና ኩኑለይ። ቻው ቻው።